ኣንስትለን ዘበን ሰባት ዓባ ይዋ ሰብኣይ ረኻዊ ፀበባ ቁርሲ ሂቦ ሻይ ይኹን ሞ ፀባ ጠልቂሞ ኣይኸድና ተዝሓሰባ ደድሕሪ ሰተት ኢለን ስዕባ እንዳ ክዳን ኣትን ጥልፋ ሃባ እንዳ ወርቂ ኣትን ኣስተዲን ሃባ ብሳምና ዝኣርግ ዓለባ ሕሰባባ ሕሰባ ሕሰባ ገዛ ክሰርሓ ተጣበባ ጓል በፂሓን ከተዋስዋስ ጥራይትካ ፀኒሕካ እንታይ ትህባ ኢልዋ ሰል ኣክባ ማለት እዩ ከምዚ እቲ ሕቶት ሓትን ፀናሐ ሰንሰለት ዘለዎ ኮይኑ ምስ ሂወተይ ደግሞ ዘሎ ኮይኑ ሰሚዕኒ ሂወተይ ኮሜዲ ከምዚ መዲበ ይኹንኩን ወይ ርአ ይኹንኩ ሓሲበ ይኹንኩን ኣትዮ ከምዚ ሎ ካብቲ ውያ ምስ ወደኩስ ብሙርክሰይ ዝኸይድ ነይረ ሽዑ ኮፍ እንተይልካ ትርእይ ሰሚ ተማፃብዐ ክገብረላሰ ዘለዎ ኣብ ፃሕሊ ርእሱ ቆሪፁ ከመያብ ሂዋ ማለት እዩ ዕለት ክልተ መስከረም ድማ ቅዱስ ዮሃንስ ንክበዓል ተገይሩ ሓደ ሓበራዊ በዓል ንኸውን ከዓ ነዚ ዘለናዮ ዕለት ተመሪፁ ተሓሪ ማለት እዩ ሕማቅ ድማ ይሓስብኒ ነብሲ ከምናት ከይኮን እምበር ፀገም የለን ሓረ ምቹ ካብ ኤርትራ ንሱዳን ካብ ሱዳን ንጁባ ካብ ጁባ ንዩጋንዳ ሕጂ ከዓ ኢትዮጵያ ምናልባት ዝረስዓ ኮን ሃገራት ክህልዋ ክእላየን ሞ ከም ማጅላን ኢካ ዘርከዮ ሞ እንታይ ነሩ ትዕላማ ሓንቲ ካብ ኣድናቕትኻ ኣፍቂረካ ኣለኹ እስኻ ቀታሊ እስኻ ካ ተንብረን እንተትብለካ እንታይ እዮም ገበርካ ኣነ ከንብራኒ ከምሓራ እንተትብለካ ምሕረት ካብ እግዚኣብሔር እምበር ካብ ሙቸ የለን በልክዋ ከምኦም በልከ ማለት እግዚኣብሔር ብዕራ ይህበካ ሓሪሱ ግን የብልዓካ እዩ ጨርቂ ተሸፊኑ ዓይንሮ ኢና ነራ በቃ ስመጃና ክገብር ተረገፅኳስ ሓንቲ ገር የዋት እያ ካብቲ ዲዛይን ፋሒድ እየ ካብ መደም ሉፋሕ ምባል ግን ትሚል ካብ ዘለካ ምቁፃይ ሓሽ ኢለ ተቋፃፂ ወዲ እያ ፍሊት ማዓትያናሓቂ ሓረይ ስፖርት እውን ትፍትን ኢኻ ናይ ስፖርት ሂወትካ ስ ከመይ ነይሩ ዕለኒ ከምኡ ሰብ ኣውሎ ትብል ኢኻ ኣለኒ ወይቲእን ዋጣ ድማ ዝተኻለየ ምፃኸን ገዚአኒ ሕጅብቲ ገዛይስ ከምዚ ለጢፊን ኣለኹ መፅኦም ሰባታ ዋጣ ትትብትባል ኢኻ ዝነገመ የብሉኒ እዳላ ኣውሎ ወስከታ ኣውሎ ወስከታ ኣውሎ ወስከታ ኣውሎ ኣውሎ ኢልና እኳ ክንደይ ከይንኽእሎ ኣውሎ ኢልና እኳ ክንደይ ከይንኽእሎ ጫፍ ጫፉትን ክፍ ከነብሎ ኣዋል ሎሚ እትመሃራ ሓደራ ክን ሓደራ ሓደራ ንቕድም ብዓንካር ዓንካር ጀሚራ ድሕሪኡ ናብ ዳንጋ ሰጊራ ነጢራ እውን ናብ ሰለብ ሰጊራ እንታይ ገዲፍ ክነላ ነቲ ኣውራ ንሳስ ንዓና ትብልያ ተፈጢራ ኣባ ጆጎብ ክልተ እምባ ዝሓፀራ ክዳን ክንውሕ ተበልክስታይ ኣለዎ ማለተ የ እንታይ ምገበርካ ዝብሉ ፀወታ ክንፃት ኢና ሓደ ለማናይ ዝብላዕ ስኢኑ ሓደ ከልቢ ከዓ ምሕላፍተ ዝኸልኣካ ኣብ ኢድካ ከዓ ፍርቂ ክሎ ስጋ ሒዝካ ኣለኻ እንታይ ምስ ገበርካ እምባ ከልቢ ኩላ ግዜ ምሕላፍ ክኸልኣካ እንተኮይኑ ወይ ጥሚ እዩ ኣሎ ወይ ነት ገዛውቲ ዋርድያ እዩ ሕጂ እቲ ለማንስ ኣብቲ ከባቢ ኣሎ ኮይኑብሎ እቲ ዋርድያ ማለት ክዋርድያ እዩ ናይ ከባቢ ኮይኑብሎ ኣበይ ናይ ቦታ ኢሎ ክትሓስብ ትኽእል ኢኻ ከም ኣነ ማለት እዩ ሕቶናባይቲ ኮይኑ ሓርናዊ ከ ተት ለማን ካ ግድን ክህወለኒ ክተክበልደለ ኣለኹ ጥሜት እዩ ተኸልቢ ተዛርቦ ዘሎ ለማን እውን ጠሚሱ ዝኾነ እዩ ዝልምነኒ ዘሎ ምናልባት ፍርቂ ፍርቂ ምግበርኳ ይብላነ ኣይኮንኩ ነቲያ ከልቢ እቲያ ፍርቂ ኪሎ ነቲ ከልቢ ሂበ ነቲ ለማን ወሲደ ምሳይ ምብላዕኹ ፅቡቅ እዚኻፅቡቅእዩ ተኸልቢ ይምለስ ድሕሪ ይምለስ ይበሊዑ ክበልዓይጅኻርክበኩም ዋና ይት ካልእቲ ሕቶ እዩ ምቹ ብሂወት ተትረኽቦ ስታይ ምስ በልካ ንምቹ ሓረይ ምቹ ኣብ ስለ ፍቕሪ ትብል ስራሕኩም እንታይ ሰሚዐ መሲልካ ዶናት ከብልዖም ውዒሉ ሰሚዐ ናይ ገንዘብ ሕፅረት ድዩ ወላስ እንታይ እዩ እቲ ሓበሬታ ስፅቡ ገይሮም ክሕብርኩም ነሩ ላ ቦንቦይልና በሊዖም እዮም ዘይትባስ ተበሊዖም እዮም ዎ ሓረንታይ ትሽግር ዶናት ኢሎም ፈልዮማ ባጀት ሓፂርኒ ሪኢለ ብጣዕሚ ዝጭነቕ ነይረ ምናቱ መንፋዕት ብጣዕሚ ደስ ዝብለኒ ብኸምኡ እዩ ድማ ዝፈትዎ ማለት ሲ ሕጂ ተዝረኽቦ ነረ
لو بالكون يا ولد ما ادري لا لا قالوا حجلي قالوا أجرت حاتيبو قالوا جاتو حاتيبو نبتم رجت أنيه كبروا بعير زي كم سخم زيلة باركس كم تلومود نعبي تشانلنا لايك كومنت سبسكرايب مقبل ماذا بعد نأخذ قادة سوى خبر عدم حراي بلو كورات عزتنا نزي كور بعلكم دسوان اسم سنة حبيركم تقولوا زجبرنا العلوم زابير مزجانا يخنو نروى إيري كمتي مورالكم تهونا كل جزية أبصرحتنا نعاد ما مورالكم أي فلية لايك شير كومنت سبسكرايب كباكم بيتصفانا كلكم على رني الليل